Tanzania time, Ethiopia has accused Eritrea of preparing for war, citing intelligence that links Asmara to renewed collaboration with the Tigray People's Liberation Front, TPLF. In a letter reportedly sent to UN Secretary-General Antonio Guterres, Ethiopia warned that Eritrea's actions threaten to destabilize an already fragile Red Sea corridor. The development ታለይ በጉዳይ ቀይ ባህሪ ኢትዮጵያ ትገብሮ ዘላ እንደራ ቀርና አፍሪካ ሓደጋ ወሪድዎ ከም ዘሎ ይዝንገር ዘሎ ሚዲያታት ብዙሕ ግዜ ዝዛረባሉ ዘለዋ በብወገነን ድማ ድምፀን እና ጉልሓ ዝዛረባሉ ዘለዋ ጸጥታ ናይ ቀይ ባህሪ ዝለዓለ ሓደጋ እናወረዶ ይኸይድ ኣሎ እዚ ኩነታት ድማ ናበይ ክኸይድ ከም ዝኽእል በወገን ኢትዮጵያ ዝገብርዎ ዘሎ ግን ክንሰምዕ ምንታን fate of 130 million Ethiopians. For example, we witness the power alignment globally and how these powers are interacting. So these superpowers are again present across or near to Port Djibouti. Ethiopia does have only this port for its 80 to 90% of import-export trade. Then, what if these countries interact? Just go on armed interaction. So, what will be the fate of 130 million Ethiopians? መጀመሪያ እቲ ርእሱ ቁርብትለይ ዝሰርሕ እንተነይሩ ማለት እንታይ ዝብል ዘሎ ኢትዮጵያ ዕጨፈንታ ናታ ምርጫ ኩሉ ነገር ኣብ ምንታይ ሰደረተ ይብል ኣሎ 130 ሚሊዮን ዝብል ዘሎ ኣብ ሓደ ወደብ ናይ ጅቡቲ ጥራይ ዝተደረተ እዩ ጅቡቲ ድማ ብዙሓት ሱፐር ፓወርስ ዘለዎ ሃገር እያ ዝኻ ኣብ መንጎ እዚኦም ዝኾነ ይኹን ግርጭት ኢትዮጵያ ዝኾነ ይኹን ካባቶም ፀገም ተፈጢራ ኣብ ጅቡቲ እውን ከጋጥማ ዝኽእል ብዶ ርዱእ ጌርካ ወሰደበሎ ርእስኻ ትኽክል ይሰርሕ ነይሩ እንተዝኸውን እየ ዝብሎ ዘለኹ ኣነ ሩሱ ትኽክል ተሰርሕ ተኾይኑ ነዛ ካርታ እዚኣ እናርኣየ ድማ ይዛረብ ኣሎ እታ ካርታ ኣብ ቅድሚኡ ዘላ ራእይዋ ኢትዮጵያ ካብዚ ኩሉ ካርታ እዚ بحنت من قد تراي أفضل جبهر بجوبت تراي كوزم خادو انتهي الكات بخميك ترقحهم تخلنزيو تعي رأس اللوام ده تبل بحنت جوبت تراي كابز كل بوتا كتك أمم مراتهم إننا نايمن أجميل كاخت جمت مغنياتو مجمريا اتمال حسن بحسو استغانيس لزخو نمبر ودبنا كينيا لاموز بهالبورت أبو إنفستيجيرو شدش تمسمر زلوز رجاي سرحلو ننقدك خونم تبعيلو but they don't mention this سلمتاي propaganda ناتو مسرتو حسوت سلزغون مثلالين شفتن سلزغون كالاي سوماليا ريوت ودب سوماليا زبال حقر ريو كل متى عبيت له بريزنت نايتي كل سوماليا دما ناي حقر سوماليا حسن شيخ محمد تايلو بجدلهم من قد افتق بحر كتوزو تغليهم راي ولا ببربرة سومالي لاند افتق بحر كتكم مرحبا يلو دليتكم راي لولاونتن كذا حدنتنا يتهاجراي تدفروا برافد جبحري ببربرة كنت قوم تخليهم ناس أقام زبالي يقولوا بمقادشة تدليهم ببونتلاند تدليهم ببصاصة تدليهم كده بدي تحتي أنت تدليهم بخلوا سلازي زخل كلام يلا من السودان ون أنت عرتنا ده ليها كنت قام تخليها مسير تراون زخل كلا كحيلي يلا سلازي كوينا سلاز دلخا عقرقر سلاز مرز كاشقر كتمس سلاز حسب كا تتقاملوا ناراتيف ويون بروباغندا لما أنهم كتهلا يكلني the problem تساقم نايزيهم زربازياتو زقبلوا سبات ملاوميو نزي facilitate نزي زساسيو حيل تاتلو إيرترا ما بحكي إذا حزنانه كندزي إذا أكل بده تازقت منا مهانو كل جزء ولا تعلم لخاوي حق أبقولنا ننتلو تعلم لخاوي حق إحنا خنت حسوا خلنا مرجامي صغير أنصارنا ألا نتعلم لخاوي حق خنت حسوا خلوا خنتاي بهالسكة كل تكتحزلكم هيك تقروا مد معاهم نسمع يسكنيشتاي. So what will be the fate of 130 million Ethiopians? Interesting. Because we don't have just, if you go to, for example, Port Sudan, you cannot access that easily because that route is also just in conflict zone. So, and the other way, you have just some sort of piracy. So the safest way for us is the Red Sea, if things happen this way. So in order just to safeguard the peace, security, and well-being of your people, as a government, you need just to interact actively and I think soon to answer this point. So كم تريو زلهم كال زربا يلن ناب حيلون كتكملك
ንረብሓኻ ንህዝብኻ እንድሕር ትሓስብ ኮንካ ብሶማል ከይንኸይድ ፀጥታን ሰላምን የለን ብሱዳን እውን ኣይከኣልኒ እዩ ናይ ኬንያ ይጠቕሳኒ እዩ ስለምንታይ ኬንያ ይጥቀሙ ስለ ዘለዉ ሓሶትካ ስለዘይትኾነሎም ናይ ጅቡቲ ከተስፋይ ትኽእል ናይ ክልኒ ኣብ መወዳእታ ናብ ኤርትራ ንረብሓኻ ክትብል ናብ ኤርትራ ገፅካ ክትንቀሳቐስ ክትክል ኣለካ ይብልሎ ክልተ ክበኩም እየ በዓላቶም ተሃዲድናቶም ብኣፎም ዝብልዎ ዘለዉ ማለት ፕሮፓጋንዳ ክትብልዎ ትኽእል ኢኹም ግን ሶቢኢት ጦርነት ያሰርከዋ ከፈለጋችሁ ታረደም ስማ ኤርትራ የተወሰደው አሰብ የተወሰደው በጦርነት ነው በጦርነት ሄደን በጦርነት ነው የምናመጣው እንጂ በመጽሐፍ ቅዱስ ይቂጥን በማፈንደድ አላሁ አክበር በሚል የሚመጣ መሬት የለም በጦርነት ሊወሰዳችሁ በጦርነት ይመለሳል ኤርትራን ምንም ማባበል አያስፈልግም እሽሩ ባንቀልባ ምንም አታመጣም ችቦ ማትሞላ ህዝብ ነን እንገጥማለን ይላልኩ በሙሉ ቀይ ባህር የኛ ነው ወይም ደግሞ ተዋግተን ሞተን እዛው እንቀራለን ኢትዮጵያ ለዘላለም ትኑር ነገም ዛሬም ቀይ ባህር ከም ትሪእዎ ዘለኹም ኢትዮጵያ ናትና እዩ ክንሞተላ ኢና ነቲ ባሕር ከነምኖ ቀይ ባህር ናትና እዩ ክንዋጋሉ ኢና ክንሞተሉ ኢና ዝብል ፕሮፓጋንዳ ናይ ሰራዊት ኢና ንርኢ ዘለና ካብኡ ፈሊኻ ዘይረአ ድማ እዚ ንዓሰብ ብሓይሊ እዮም ወሲዶም ሞ ሕጂ ድማ ብሓይሊ ተዋጊና ኢና ክንመልሶ ዘለና እዩ ዝብል ዘሎ ባይ ደ ወይ ነቲ ኩናት ስረዳእ ስኢኖምሉ እምበር ብሕልሞም ዝበፂሖም እዮም እንታይ ክብለኩም ኢለ ነቲ ኩናት ናይ ኤርትራ ክገብርዎ ዝደልዩ ዘለዉ ናይዞም ሰብ እኮ ቲያትር እኮ እዩ እቲ ቲያትር ግን ከርእየኩም እየ ሓንቲ ይገነ ከግትግረም እዮም ረእይዎ እዚ እንታይ ይብላ ኣሎ እዚ ክልል ሰንጥቀን አልፈናል ኢላማ ጋር ደረሰናል ለተጽዕኖ ዝግጁ ኢትዮጵያ ከእንግዲህ ሰላም አትለምንም የኛ ተልእኮ ግልጽ ነው የኛ የሆነውን ማስመለስ ኤርትራ የገባ ነው ለድል ሳይሆን ለመታረም ቀኑ ነገ ነው የኤርትራ መንገድ እንከፍታለን ደቡብ ከነበረ በፊት አሁን ሰሜን ነው ኣይ እንታይም ዝገብሩ ዘለዉ ሕጂ ብስሬኻ ክትገብሮ ስለዘይከኣልካ ኤኣይ ጌርካ ኣባይ ሰቒልካ ነፈርቲ ኩናቶም ንኤርትራ ይሃርምለዉ ማለት እዩ ከምዚ ዓይነት ቪድዮ ትሪእዎ ትህልው ኢኹም ብዙሕ ግዜ ዝገብርዎ ፋንታዚ ናቶም እንታይ ምዃኑ ዕንወት ዓሰብ ኢኻ ትደሊ ግን ኣስመራ ኤርፖርት ኢኻ ትሃርም ሁር ዩ ጎይንግ ንመን እዮም ከጣልሉ ዝፍትኑ ዘለዉ ሓሻኳ ኣይኮነን ህዝቢ ኤርትራ ዊ ኖ ኦልሬዲ እቲ ዕላማ ኣምላኽ ሓይሊ ስለዘይሃበኩም ቅልፅም ስለዘይብልኩም ዓቕሚ ስለዘይብልኩም በር እንታይ ክትገብሩና ከም ትደልዩን እንታይ ምዃኑ እቲ ኣጀንዳ ንሪዮ ኣለና ስለዚ እቲ ከይደቀስኩም ትሓልምዎን ትዛረብዎን ብዙሕ ግዜ እውን ንሰምዖ ዘለና ብኤኣይ ተጠቂምካ ክግበር ዝኽእል ተዝኸውን ነይሩ ኩሉ ትገብሩ ኣለኹም ባይ ዘ ወይ ኩነታት ንሪዮ ዘለና እዚኦም ሰባት እዚኣቶም ናብ ኩናት ንክኸዱ ኩሉ ዝከኣሎም ንኤርትራ ዳሜጅ ንክገብሩ ኩሉ ዝከኣሎም ክገብሩ ዝኽእሉ ሃገር ምዃኖም ንፈልጥ ኢና ሓዱሽ ነገር ኣይኮነን ዘገርም ነገር ኣይኮነን ኤርትራ ሳላ ነዚ ኩነታት እዚ ቀዲማ ዝሓሰበቶን ዝተዳለወትሉን እያ ክሳብ ሕጂ ዘላ ካልእ ሓደ ኖርዌጃዊ ፀረ ኤርትራ ዝኾነ ዝበለኻ ንስማዕ You know that the Ethiopian government is using very confusing propagandas regarding the ASAP. Sometimes it implies militarily and sometimes diplomatically or legally. And whether it intended to take ASAP as a sovereign, I mean, from Eritrean sovereignty, or wanted to use as a commercial commodity like Djibouti or somewhere else. So it's not clear, but simply the intention seems to be military. እንታይ ዝብል ዘሎ ኣብይ ኣሕመድ ብዛዕባ ዓሰብ ክዛረብ ከሎ ኩሉ ግዜ ዝተሓዋወሰ መልእኽቲ ዝህብ ነቲ ኢንተርናሽናል ሚድያ ኣይብሎን ይሱ ብእንግሊሽ ወይ ገለ ኣብ ናይ ዓለም ለኻዊ ሚድያ ክዛረብ ከሎ ብሰላማዊ ብዲፕሎማስያዊ ብዝርርብ ብዲስካሽን ብናይ ቁጠባ ብናይ ቢዝነስ ተርምስ ወደብ ክንጥቀም ንደለና 130 ሚልዮን ተዓፊና ይብል ኣብ ኖርማል ኣብ ካልእ ግዜ ድማ በአምሓርኛ ንህዝቢ ክዛረብ ከሎ ድማ ታሪካዊ ብፅሒት ነርና ናትና ነይሩ ጌጋ ዝነበረ ክንርም ክንፍትን ኢና ክንከይድ ኢና ዝግበር ዋጋ ክንከፍል ኢና ድልዋት ኢና ጀነራላቱ ተሃዲድ ገለመለ ኩሉ ንሰምዖ ዘለና ስለዚ ናብ ዓሰብ ስትራቴጂክ ኣምቢጉቲ ብሎ ዝደይ መደይልካ መደናገሪ ዘረባ ነቲ ናትካ ሌቨሬጅ ወይ እውን ናይ ንኤርትራ ፀቕጢ ፈጢርካ ናብ ጣውላ ንምምፃእ ዝጥቀምሉ ታክቲክ እዩ ስለዚ ትሕቶ ሕጂ ዝብሎ ነዚ ነገር እዚ ክገብር ዓቕሚ ኣለዎ ዶ ሓንሽተይ ንስማዓዮ እሞ እቲ መልሲ ናይቲ ዝምልስ ዘሎ ፕሮፌሰር እዩ ክንሰምዖ sub-regional power, global power, vested, interested, and given the Yemen crisis, and if
the Ethiopian military crisis again added to what is it already in the Red Sea. What would be the possible response of the international community, particularly the United States and the Egypt and Saudi Arabia, given their interests there? Maybe do you think that እንታይ ዝብለ ዘሎ ማሕበረሰብ ዓለም ምስቲ ናይ ቀይ ባሕሪ ኣገዳስነት ዘለዎም ነፍሲ ወከፍ ንረብሓናቶም ንንግድናቶም ነቲ መስመርቲ ተገዳስነት ስለ ዘለዎም ኣብይ ኣሕመድ ሓደ ዕንደራዊ ኩናት ናብ ዓሰብ ገጹ ከበግስ እንድሕር ኮይኑ ማሕበረሰብ ዓለም እንታይ ክብል ይኽእል ኣሜሪካ ይኹን ካልኦት ሓይልታት ከምኡ ድማ ግብፂ ይኹን ስዑድያ ድማ ምስ ዘለዎም ተገራጫዊ ረብሓ እንታይ ክግበር ይኽእል እዚ ናበይ ገጹ ክኸይድ ይኽእል ንዝብል ሕቶ ጀነራል ንውሕ ዝበለ ስለ ዝኾነ እዩ ዝሓቶ ዘሎ ትመልሰ ASAP the port? Well, the international community doesn't have a military force to stop the Ethiopian government to do whatever they want to do. So the UN is as you know, is in not only in shambles, it is in a stalemate and impasse. They cannot do anything. The Security Council is divided. The question is obviously that what are the end game scenario of a new war? Ethiopia will never get international recognition in general if they annex Assab and claim that is Ethiopian territory, or as some argue or accuse that they need to annex and take back all of Eritrea to the motherland. But a war on Assab will also, as I said, be a regime change war in Eritrea. So a new government in Eritrea. ስለምንታይ እስከ እንታይ ዓይነት ኣናሊሲስ ይህብ ኣሎ ዝትሪእዎ ዘለኹም ኣብ ልቡ ዘሎ ባህጊ ስለ ዝኾነ ይዛረበ ዘሎ እምበር ኣብ ባይታ ዘሎ ስለ ዝኾነ ኣይኮነን እንታይ ዝብል ዘሎ ዓለም ለኻዊ ኮሚኒቲ ወይ እውን እቲ ዩኤን ኢልካ ገለ ካልኦት ማሕበረሰብ ዓለም ከምኡ ዝበሃል የለን ኣብዚ እዋን እዚ ምክንያቱ ማሕበረሰብ ዓለም ዩኤን ጉዳይ ናይ ራሽያ ጉዳይ ናይ ኣሜሪካ ዳርጋ ኣብ ዝኾነ ይኹን መዕለቢ ክበፅሕ ወይ እውን ዝኾነ ይኹን ስጉምቲ ክወስድ ይኽእል የለን ስለዚ ማሕበረሰብ ዓለም ኢትዮጵያ ኣብይ ኣሕመድ ንዓሰብ እንድሕር ወሪሩ ሒዝዋ ኣፍልጦ ክህቡ ወይ ይክእሉን እዮም ከምኡ ድማ ንዓሰብ ዘይኮነ እቲ ናይ ኣቢ ወይ ናይ ኢትዮጵያ ኣካይዳ ንኤርትራ ልኡላውነታ ናይ ምምንጣል ሕልሚ ወይ እውን ኣጀንዳ እውን ክህልዎ ይኽእል እዩ ስለዚ ኣብዚ እውን ማሕበረሰብ ዓለም ኣፍልጦ ከሂቦ ይኽእል ወይ እውን ተቐባልነት ከሂቦ ይኽእል እዩ ቦልሽት ኣብይ ኣሕመድ በዓል እዚ ኣብ ርእሶም ዘሎ ረሳሕ ዝኾነ ቫይረስ ስለ ዘለዎም ኣብ ልቡ ዘሎ ባህጊ ዝዛረብ ዘሎ ኣብ ባይታ ዘሎ ኩንነት ግን ኣብይ ኣሕመድ ምሽ ንኤርትራ ከይዱ ዓሰብ ዶ ኣስመራ ዶ ክቆፃፀር ንክልል ኣምሓራ ከማን ሰላም ክገብር ኣይከኣልናን ኖ ክልል ኣምሓራ ርሑቕ እንድዩ ንክልል ኦሮሞ ካብቶም ብብረት ዝዋግዎ ዘሎ ሓራ ከውፅኦም ኣይከኣለን if he has any brain cell ክሓስብ ዝኽእል ኣእምሮ ነይርዎ እንተዝኸውን he could just check Ethiopia by the way እዛ መልሓሱ ቅድሚ 2 ዓመት ክሳብ ዝቐረባ ግዜ ኢንተርናሽናል ኮሚኒቲ ንኤርትራ ሰራዊት ናታ ኣብ ትግራይ ዘሎ ኣብ ዘሎ ንኸውፅእ ፀቕጢ ክገብረላ ኣሎ then where was that international community ኣበይዳ ነይሩት ኢንተርናሽናል ኮሚኒቲ ንጎሆም ምሸትን ኮማንድ ወይ ከዓ ዲማንድ ትገብሮ ዝነበርካ ግን ንኤርትራ ተሓትታላ ኤርትራ ዓቕሚ የብላን ኤርትራ ተዳኺማላ ናይ ኤርትራ መንግስቲ ክእለኽእል እዩ ዝብል ሕልሚ ስለ ዘለዎም ኤርትራ ኣብዚ እዋን እዚ ገለ by the way after analysis እንታይ ዝብል ኢትዮጵያ 130 ሚሊዮን እያ ኤርትራ ድማ 2 ሚሊዮን እዮም ስለዚ ትውግእ ከይተጀመረ ዝተወዳእ እዩ go to hell that's ኩሉ ግዜ ዝገብርዎ ሚስ ካልኩሌሽን ኢና ንርኢ ዘለና እቲ ዘገርም ከመይ ኤርትራውያን ኣብ ትዕቢት ተመርኩስና ኣብ ተሓዲድ ተመርኩስካ ገለ ዘይኮነሲ let's be very very objective and logical ነገራት ከም ዘለዎም ብታሪኻዊ መቃን ተሪእናዮም ኤርትራ ንኢትዮጵያ ኣብ ዝተፈላለየ መድረክ ተዋጊኣታ ኣላ ኣብ ሰውራ ኣብ ጎቦታት ፈለው ታንኪ ይብሎም ባንኪ ይብሎም ክልቁሑ ይክእሉ ክምርቁሑ ይክእሉ መፂኦም 30 ዓመት ተቃሊሶም ኣሽሓት ሰራዊት እሞ ዓለም ሙሉእ ኣፍልጦ ዘለዋን ኢትዮጵያ ንደርጊ ብየማንን ፀጋምን ሓገዝዎ በንቁራ ኣልያቶ ካብ ኤርትራ ዘይኮነስ ካብ ኣዲስ ኣበባ በንቁራቶ okay እዚ ደሓን እስከ ትርእስኹም ክሳዕ ክንዱ ክኸይድ ኣይደልን እዩ you try to ignore this part of history then ተስዓን ሸመንተን ሕብረ ሶቪየት ስለ ዝወደቐት ኣሜሪካ ጃፓን everybody western collective west ሒዙ መፅዩ እንኳላይ ናይቲ ከባቢና ድማ እንታይ ገይኑ ተዋጊኡ ዓሰብ ክሕዚ ኢሉ ፈቲኑ ብኩሉ ሰራዊቱ መለስ ዘለዎን ዘይብሉን ቆላይኒ መላጣ ጻድቃን ሒዙ መፅዩ ንዓሰብ ኢሉ ተዋጊኡ what happened nothing ተሳዒሮም ውርደቶም ሒዞም ተመሊሶም nothing happened ድሕሪኡ ገዳን ዕፅዋን ኤርትራ መሊሳ ክትዳኸም ክትመውት ሞራል ዘይብሉ ከውን ህዝቢ ብቁጠባ ንክልሕልሕ ዘሎን ኣብ ዓለም ተራእዩ ዘይፍለጥ ገዳን ጸቕጥን ገይሮምላ
ድሕሪኡ 2018 መፅዩ ሲስተም ናይ ኤርትራ ክትመውትና ተፀበዩ ከለዉ እቲ ሶም ዝኣምንሉ ህወሓት መይቱ ማለት ኣትሊስት ካብ ስልጣን ተገሊፉ ንመቐለ ገፁ ተጓሒፉ ኣብ መቐለ በዓል ዝንከትሕንዎ ዘይፀሓፍዎን ዘይተዛረቦን ኣይነበረ ኣብ መወዳእታ ኣሜሪካን ብድሕሪት ዝነበሩ ሓይልታትን ባይ ዘ ወይ ኣብዚ ያላ ድሓን ካባይን ላዕሊ ዝገለፅ ሰብ ስለ ዘሎ ንዑ ክትፈልየ እታ መድረክ ምክንያቱ ከይነበላሽዋ ከዓ ኣብዚኣ እዚያስ ከስምዖ ክትብሎ ትኽእል ማለት ሲ ዝነደየ ነድየ ይብልን እዩ ዝጠፈሸ ከምዚ ምስላ ናይ ግሪክ ትብልዎ ዝጠፈሸ ግሪክ ሲ ናይ ቀደም ደብተራቱ ግንፅል ዝበሃል ዝጠፈሸ ጠፊሽ እዩ ግን ኣይቅበልን ይጥፍሽና ናቱ ንድየት ናቱ ኣይቅበልን እዩ ዓለማውያን ድዮም ዞባውያን ድዮም ዘቤታውያን ድዮም ወይጦ ድዩ ሃሱስ ድዩ ናይ ደገ መሳርሒ መጋበርያ ድዩ እዚ ኩነታት እዚ ክወሓጠሎም ኣይከኣለን ምናልባት ኣመፃፅኡን እቲ ክቡን ምዃኑን ሃንደበት ኮይንዎ እንተተባሃለ እውን ምግናን ኣይኮነን ካብኡ ዝኸፍአ ግን ነቲ ኩናት ደው ምቕባል እዩ ምክንያቱ ከምኡ ኹብ ተወሲዱ ኣብቲ ገለገሊኡ እውን ድሓንኡ ንእሽቶ ሽግር ኢሉ ሰጊርናዮ ክንከይድ ኢና ድብልዎ ኩነታት እውን ስለ ዝነበረ ተቐባልነት የለን ስለዚ ከመይ ጌርካ ትምርዞ ትስምሞ ነቲ ዘሎ ሃዋሁ ምጥርጣራት ከመይ ጌርካ ትፈጥር ከመይ ጌርካ ተደናግር ከመይ ጌርካ ሪቨርስ ትገብሮ ትቕልብሶ ማለት እዩ ንድሕሪት ክትመልሶ ነቲ ፕሮሴስ እውን ኣይሓስቡን ዳርጋ ናብኡ ትኸይድ ኣሎ ብተፈላለየ በጨቕ ዝብል መግለፂታት ክረአ ይኽእል ዝኸውን ግን ብቐንዱ ጭንቀት ዝፈጠረ ለውጢ እዩ ናይ ብሓቂ ጭንቀት ይፈጢሩ ብነደየ ከዓ ንድየቱ ኣይቕበልን ጥራይ ዘይኮነ ነቲ ዝኸሰሮ ከም ብሓድሽ ክመልሶ ምእንቲ ዘይገ ያ ትውሰኸላ ዘረባ የብላን whatever that is, it will rely upon Ethiopia. And hence, a friendly, submissive Eritrean government will sign off a deal with Assad. Not necessarily giving the territory to Ethiopia, but again, a port agreement of a lease agreement of 100 years or whatever, which is 100% acceptable internationally. The ramification of a war is interesting, exactly as you say, because the Red Sea states and other Russia, China, US have vested interest in what's happening in the region, obviously. It is the strait where, I don't know, half of the global traffic of oil pass through the Suez Canal and so on. So the most immediate concern is what will Egypt do? Will Egypt allow Ethiopia to regain control of Assad or to gain control of Assad? If Egypt is getting directly involved with their navy protecting Assad, that might, then the war will look different. እንታይ ዝብል ዘሎ እዚ ዝዓሰወ ርእሲ ዘለዎ ምክንያቱ ዝዓሰወ ዘብለኒ ድማ ኣብ ባይታ ዘሎ ፋክት ዘይኮነ ኣብ ርእሱ ዝሰርሖ ስእሊ ዘዛረብ ዘሎ መጀመርያ ኣብይ ኣሕመድ ናብ ዓሰብ ከይዲ ክዋጋ ኣይኮነ ንኢትዮጵያ ሰኪር ክገብራ ይምኻልን እኒ መንግስቲ ኣብ ዓለም ዘሎ መጀመርያ ቀዳምነት ናቱ ሃገሩ ክቋፀር ኣሎ ንወፃኢ ገፁ ክዋጋእ ተኮይኑ ኣብ ውሽጢ ዓዱ ዝሰዓር ዘሎ በቶም ምልሻታት ዝሰዓር ዘሎ እስካል ሃገር ክዋጋ ይክልኒ ቁፅሪ ሓደ ንዑም ተረዳ ነይሩ ድርዳ ነይሩ ተዝኾን ካልኣይ ትሕልምናቱ ፅሊ ናይ ኤርትራ ስለ ዘለዎም ንኤርትራ ንምውዳቕሲ ኢትዮጵያ እንታይ ኮይና ዘይትዕወት ካብ ዝብል ጭንቀት ተበገሰ ዘረባይ ከም ትኽብሎ ፀንሐ ከመይ ጌራ እዛ ኢትዮጵያ እዚያስ ነዛ ኤርትራ ክትበልዓ ዘይትኽእል ዝብል ዘረባይ ካትሪ እጅ እንታይ ዝብል ዘሎ ንዓሰብ እንድሕሪ ክትሕዛ ኢላ ፈቲና ግብፂ ከተፍቅድ ትኽእል ፈርጌት ግብፂ and nonsense ኤርትራ ክንደይ ግዜ ተፈቲና ንዓሰብ ክትውስክን ትምንጠል ሕጂ ግን ኣይኮነን ንዓሰብ ክኸይድ እቲ ፀገም እኮ እንታይ ኤርትራ ዝኾነት ክትገብር ፀገም ስለ ዝኾነ እዩ ኤርትራ ገለ ጌራ ለውጢ ተገይራ ኩሎም ውይ ክብሉ እዮም ውይ ኢሎም ንኤርትራ ምናልባት ኣብ ልዕሊ ኤርትራ መጥቃዕቲ ንክግበር ክፅውዑ እዮም ስለዚ ኤርትራ ፍሊጣ እያ ነቲ ኩነታት ኣብይ ኣሕመድ ብዘይውግእ ክጠፍእ ስለ ዝኽእል ፀቕጢ ትገብር ዘላ ኤኒዌይ ከመይ ኤርትራ ሓንቲ ነገር ክርዳእኩም ኣለዎ ጠላእቲ ናይ ኤርትራ 130 ሚልዮን ህዝቢ እንተለዋ እሶም ጥራይ ከይመስልኩም ኣብ ብዙሓት ሃገራት ዘሎ ብፍላይ ኣብ ኤውሮጳ ዘሎ ኢሊት ዝበሃል ፍሉይ ፅልኢ ዘለዎ There's no doubt in my mind
cryptocurrency is going to replace traditional finance, TradFi, you know, and it's happening so fast. I mean, cryptocurrency is literally outpacing, you know, the growth of the internet, you know, in the 90s, Charles. And I've never been so clear about something. I've never been able to see something so. أنا في وقتي كنت زي أنا يدك دونالد ترامب عم ميديا سمعي فلتني. They are so deep in bed. أبز كريبتو زبالسي نبى حق يوم بملو جنزبو ماتيوم مزلو. كريبتو دمان أبزل على درجة كديبة لو يوم زبلو زلو. غير ما كم دا دونالد ترامب تخيل مسلكم أمريكا نبعلا هذا عبير ريست كجبر تحسب الله. هذا ناتا بشطط دللا. زي قال برنامج كجبر لكم إيه كريبتو دم أجد أسبعة كوني. تمالتي دولار حس كذا لها قال باتيرا حس كذا لها يجنا lose big time. أبك صار حقاتهم كم زغل. فاليو ناي دولار مليش خم كل كم زغل. ناي قال باتيرا ول. تلاين مالتي أنا نقولكم زلوا نزوم سبازياتهم تختلوهم. ينفس جبر كريبتو لأن كان بسنك زنا تشاينا نقدي ولا غزل غيلو تحت وريد الله. زبالة عدل ينفس جبر تدلي توم تجبر زلهم. بداية الساعة بتنكا غير من أولي محلتاوي ينفسنا جبركم كده أنا غمس لزجبر أنا زجبريز نقولكم. صباح نقول توصيت نسمته لعلم زديبه نحن خنا تاكيناتهم قالوا الدماء كنريا منهم وترو نايلو مارستي ازينا انترناشونال ودينا حجنا بزبانا كلمتينا مجمريا بزيان جمر كفلت عدا 1 بليون دولار يورو بوند زملكت اب منغو مينستر غنزب ኢትዮጵያን ውልቅ አለቃሕትን ክካየድ ጸንሐ ዘተ ብዘይ ስምምዕ ተዛዚሞሎ ሚኒስትር ገንዘብ ኢትዮጵያ ኣብትን መዓልታ ዝተኻየደ ዘተ ሩይ ምምሕያሽ ከም ዝተራየ እኳ ተገለጸ ኮሚቴቶም አለቃሕት ግና ሕጋዊ ኣማራጺ ክኽተል ከም ዝኽእላ ጠንቂቖሎ እቲ ሚኒስተር ኩነታት ኣከፋፍላት ልቓሕን ምስትኽኻል ክካየድ ጸንሐ ዘተ ብዘይ ስምምዕ ከም ዝተዛዘመ ብ4 ጥቅምት 2018 ኣፍሊጡ ነይሩ ካብ 15 መስከረም ክሳብ 3 ጥቅምት ዝተኻየደ ዘተ ግዜ ገደብ ተቐሚጥሉ ዝተኻየደ እዩ ኢትዮጵያ 6.625 ሚእታዊ ዓመታዊ ወለድ ዝኽፈሎን ኣብ ውሽጢ 10 ዓመት ሙሉእ ብምሉእ ዝኽፈልን ቦንድ 1 ቢልዮን اوكي اسكي نغتل رغاص كم زدلون افليطولو اتي زتن سلسته سومناس تخايد خوينو كلتيوم اكلات بزي مسمع معهم كم استقارص منستر غنزب ኢትዮጵያ افليطولو اتي منستر ولا كو ابز وان زي اب ناي موداتا سمع مبصحنت زي تخاله ኢትዮጵያ روي ممحياش كم استمزغبته امن كبل يገ بحفشا ازي ناي عدا ጉዳይ ابزل على درجه ابزلو ኩነታት ኢትዮጵያ ናይ عدا حገስ ክግበረላ ኣብ ትፍትነሉ ዘላ ኩነታት ብፍላይ ድማ ኣብ ኢትዮጵያ ሩይ ዝኾነ ጸቕቲ ናይ ቁጠባ ኣጋጢሙላ ኣብ ዘሎ ኩነታት እቲ ንዓታቶም ከትሕን ዝኽእል IMF ይኹን ወርልድ ባንክ ዘውፅኦ ዘሎ ጸብጻብ ድማ ኣተሓሒዝና ክንሪኦ ኢና ምክንያቱ ዕዳ ምኽፋላ ድስኣነት ሃገር ብዛዕባ እንታይ ትዛረብ ኣብ ዝስምዑ ለመግዛት አንድ ተዋጊ አውሮፕላን አሁን በዘመኑ አለው አውሮፕላን ብቃት ያለው ለመግዛት ምናልባትም ከ100 ሚሊዮን ዩሮ እና ወይ ዶላር በላይ ይፈጃል ከዛ ሌላውን ሳይጨምር ከሱ ጋር የሚሄዱ ተተኳሽ ምን ሳይጨምር አክሰሰሪ ሳይጨምር እሱም ገንዘብ ኖሮ ለግዛ ብትል ደግሞ ጊዜ ያለ ማንንም እንደ ሸቀጥ ከሱቅ ገዝተ ገንዘብ እንካ አምጣ የምትለው አይደለም በጣም አነሰ ከተባለ ተዋጊ አውሮፕላን ለመግዛት 5 አመት ነው የምትቀጠረው ሶ 5 አመት ጠብቆ ማን ነው የትኛው ጠላት ነው ማለት የትኛው ሀገር ነው ጠላት ነው ጠብቆ አንተ እስክትደራጅ የሚጠብቅና አንድ አውሮፕላን ለመግዛት እንታይ ዝብል ዘሎ ዝቲ ናይ ሓይሊ ኣየር ናይ ኢትዮጵያ ሓላፊዩ ንሓንቲ ነፋሪት ብውሕዱ ናይ ነፈርቲ ናይ ኩናት ማለት እዩ ልዕሊ 100 ሚልዮን ዋጋ ብዘይቲ ተተኳሲ ክውስኽ ዘለዎ ነገራት ኣክሰሰሪስ ናታ ስለዚ ልዕሊ 100 ሚልዮን ያ ሓንቲ ጀት ንኽትገዝእ እሱ ድማ ወላ እውን 100 ሚልዮን እንተዳሊኻ ልዕሊት ዋጋታት ምስ ተተኳስናቱ ን5 ዓመት ብውሕዱ ሪጋ ሒዝካ ክፅበለካ ሕጂ ድማ ልዕሊ ኮይኑ ዘሎ ትሪጋ ኩሉ ነገራት ስለ ዘለያ ዘለዋ ስለዚ ነዚ ተጸቢዩ ኣይ ናይ ጸላኢ ክጽበየካ ንስኻ ክሳዕድዑ ትገብር ዝብል ዘሎ 5 ዓመት ክጸንሑ ትኽእሉ ዶ ሱ 35 ኦርደር ጌርና ይብሉ ነይሮም ለንከነ 5 ዓመት ወይ ልዕሊኡ ክጽበዮ ምናልባት ተገይሮም ኣሎ ማለት እዩ እዚ ስርዓት እዚ ን5 ዓመት ክጸንሕ ይኽእል ዳይጸንዕን ንግዜ ንገጥፎ ሕቶ ኮይኑ ከም ዝብለኩም ዘሎ ዝርካቡ ገንዘብ ናይቲ ሃገር ኣበይ ጠፍኹም ዘሎ እዩ ዝነግረኩም ዘሎ ዕዳ ምኽፋል ሲኢና ንዕዳና ዕዳ ፕሪንሲፓል ነቲ ዕዳ ክኸፍሉ ወይ ኩሉ እንዲኦም ነቲ ወለድ ናቱ ምኽፋል ኣብ ተሸጊሮም ምሕረት ክግበረሎም ምስ ቻይና ዝርብ ይግበራሎ ምስ ካልእ ዓለም ዝርብ ይግበራሎ ኣብ ዝብልሉ ዘለው ቀዳምነት ናቶም ኣበይ ከም ዘሎ ኢና ንርኢ ዘለና ውፅኢት ናቱ ድማ እታ ሃገር ብፍላይ ካብ በዓል IMF ክረኽብዎ ዝኽእሉ ሕቶታት ናይ IMF መጠንቀቕታ ወፂኡ ኢሉ ኣብ ዝስምዕዎ drowning in debt and the bill is rising faster than ever. Every year many governments spend more than they earn and to fill that gap between earning and spending they borrow money.
Some of that money goes into schools and healthcare. Some is used to fund pensions and defense forces. And some is spent on rebuilding after disasters or for stabilizing economies during crises. IMF حدش متنقعتا وصيلو سدما عالمنا هجراتنا عالم بعدا يدفنا خمسة لواي زنقر الزقا دارقا كلن هجرات عبتاماتن دخاتاتن كساب عنقرن عدا حيزن سلزلوا IMF كتحنان زخل بوتا كم زيلن هجرات بزتخالمتن شجر نتي عداتي نمقدال كقوايا خمسة لون fiscal responsibility زبهال هجرات بعقمن كنبرا خمسة لون لعلا عقمن زخدا زلوا دما حاجز نخرغبا كبيت سلازخ كم زخون يمزن غرزلو امريكا ادانا تاع العاقن سلازخونه نعو فنتي حاكت عريو تسعر الله بعد اثيوبيا خمن خو غبرن تعدل الله مجمريا بتزلك من بارك جمر كتكلالك كم ريا زلنا اتعدا ابزوانزي بقطبانا عالم ادانا هاجر مسكوت طبا وداديركا 93% له اب 19 بقال مصلحتكم زبلو زلو لعل 100% كساب 219% ون كبصح كم زخلي زنقر زلو سلازي nobody is coming to save you ማንም ሰመጽዩ ከተሕናካ ዝኽእል የለን እዮም ዝብሉ ዘለው እዚ ከምዚ ኢሉ እናሃለዎ ከሎ እቲ ስምብራት ናይ ቁጠባ እንታይ ከም ዘሎ ጽንሕ ኢለ ኸሪየኩም ናብ ወታደራዊ ኩነታት ተቐይር የአማራ ክልል አካባቢዎች በፋኖ ኃይሎች እጅ እየገቡ ነው ሲል ዶይቼ ቬለ ዘግቧል። ብልጽግና በየቦታው ትንኮሳ ይፈጸማል እንጂ የሚባለው ጦርነት የለም ሲል ገልጿል። በሌላ በኩል ከፋኖ በኩል ድርድር በሚል የተነገረው ጉዳይ ላይ ምላሽ ተሰጥቷል። የዛሬውን ጨምሮ ሰሞንኛ ሁኔታዎችን በተመለከተ ዘገባውን ያሰራጨው የጀርመን ድምጽ ሰሞኑን በፋኖ ኃይሎችና በመንግስት ወታደሮች መካከል በአማራ ክልል የተለያዩ አካባቢዎች በነበረው ጋም የፋኖ ኃይሎች ተጨማሪ ቦታዎችን መቆጣጠራቸውን ከኗሪዎች ሰማሁ ብሏል። በደቡብ ፋኖ ይዕወት ከም ዘሎ ዶቼ ቬለ ይኹን ካል ሚዲያታት ራዲዮ ኮነስ ናይ አብ ምንጭታቱን ክዛረብ ጀሚሮም አለው እዚ ፕሮፓጋንዳ ናይ አብ ዝኾነ ዜናውን ናይ ባሕቂ ዘገርም ታይብላሎ ኒውስ ፋኖ ፎርስስ reportedly size several areas following renewed clashes in Amhara region ናይ አብ ፕሮፓጋንዳ መሽን ነቲ ኩንነት ክቕበል ጀሚሮ ከም ዘለና ንርኢ ዘለና something must be wrong ኣብ ኢትዮጵያ هذا نجار كلتي في صغير كم زلون كنتات ناتغير يمت كم زلون زر كنتات من رجالنا سراويت ناتو تايمز بلو زلو زيوم ريبورت دوتشي فيل دوتسوي دوتشي فيل مالتنا جرماني تايمز بلو زلو foreign forces have reportedly taken control of multiple areas across the Amhara region following renewed clashes with government troops according to دوتشي فيل زبلو منهم توم عتات تحيزهم زبلو زلو reported that the group had taken control of several areas after intensified fighting in various parts of the region. President of Chancho Town, situated at the juncture of South Gondar and North Wollo zone. Let's again, after Wollon, Gondarin Zolo Botamalati, Fano, come to Otasarwo, Nabinet Chancho, Zabit, Gergara, Kamadama, Aflachit, Balzium. Including the surroundings. Yatum Tatahizum comes low. Now Ethiopia Sarawidma on its official social media page announced that its army of Sarawit Nautu has launched an operation against what it described as an extremist group accused Abiy Ahmed متكعت كم زفنوا كصحف كله أتوم فانو دما كم زتقوطات ريزن جرزلو قرب تلاقينا يفعلنا عواتات درجات ميدياتات كعبسون دي دفتن دلو دوتش فيلا بمحرنيا يكون زغلجن generally እቲ mainstream media ነትኩንነት ናተቀበሉ ይኸይድ ከም ዘሎ ኢና ንርኢ ዘለና ፋኖ ድማ ካብ ግዜ ናብ ግዜ ይግስግስ ከም ዘሎ ዘርኢ ምልክታት ንርኢ ኣለና ናይ ብሓቂ አብይ አሕመድ is in deep trouble ገለ ካብኡ ናቡ ሞመንተም ወሲኹ ሓይሉ ወሲኹ ገለ ነገር ክቋፀረሉ ዝኽእል መንገዲ ወይ እውን ሓይሉ ውህደት ወሲኹ ምክንያቱ ፍሉይ ሓይሊ ናይ ኦሮሞ ናይ ካልእ ብዙሕ ሰራዊት ናብ ክልል አምሓራ ይኣቱ ከም ዘሎ ዝንገር ነይሩ ኩሉ ዝና ተገበረ ከሎ ግን አባይታ እንታይ ያጋጥመም አለው ውጥቀት ፍሽለት ይዘጋጥመም ዘሎ እዚ ኻ እንታይ ዘሪካ ሰራዊት ናይ ብልጽግና ህድማ መምራኽ ካለ ነገር ዝፈልጥ ኣይኮነን ውጽኢት ናቱ ድማ ፋኖ ጸብለልትነት ኣብ ውሽጢ ኢትዮጵያ ዘርእዮ ዘሎ ናይ ብሓቂ አብይ አሕመድ ኣብ ስልጣን ናይ ምቕጻል ዕድመ ብኡ መንፅር እናጎደለ ይኸይድ ከም ዘሎ ኢና ንርኢ ዘለና ምክንያቱ let's be honest ሸነ ተዋጊኡ ንዓቢ ክቕይሮ ዝኽእል ተኽእሎ ጸቢብ እዩ እቱንኮ حرينو تبقيسو زلو هزب أمحارا يو نهزب أمحارا أبي أحمد بزع قزي كشكو عم زفتن نزوة هدراوي نوصو زموصو زلو نمدحاني تبايلو وطوم ناوتو بروباغانديستس انتايلوم يوصو اللو زي سمعوه 100% እርግጠኛ ሆኜ የምነግራችሁ ነገር የአማራ ተወላጆች ባለፉት 5 ዓመታት
አዲስ አበባ ላይ ያላቸውን ስልጣን ባለፉት 30 ዓመታት ኖሯቸው አያውቅም። የፈለገ ሰው ተደራጅቶ ያጣራ። ድሮ የነበረው ስልጣን 25% ኦፒዲዮ፣ 25% ብአዴን፣ 25% ቲፒኤልኤፍ፣ 25% ደህዴን ነበረ። የፈለገ ቢያብጥ ስልጣኑ 25% ብቻ ነበር በአዲስ አበባ ላይ የአማራ ድርሻ። ዛሬ ግን ካላጋነንኩት 33 እስከ 35% ስልጣን አለው። ከምክትል ጠቅላይ ሚኒስትር እንታይ ዝብል ዘለስከ ህዝበ መሓራ ከም ሎሚ ኣብዚ ናይ ፌደራል መንግስቲ ቦታ ረኺብኩም ኣይትፈልጡን ኢኹም። ኣብዚ ሓለፈ 30 ዓመት ከይትኩም ቸክ ግበርዎ። ስለምንታይ እስከ ቀደም 25% ንናይ ኣምሓራ ነቲ ናይ ኦሮሞ ነቲ ናይ ደቡብ ከምኡ ድማ ንህወሓት 25% ይልዕልዩ ክትሓልፍ ኣይትኽእልን ኢኻ ነርካ። ሎሚ ግን ካብ 30 ክሳብ 33% ሂበኩም ኣለኹ ይብላ ኣሎ። እዛ ዘረባ እዚኣስ ንመን እያ ከተብሎ ዝግባእ ትፈልጡ ዶ? ንትግራይ ተጋሩ 25% ዝነበሮም ሎሚ ክንደይ ኣለዎም? 0.0%። ምናልባት ጻድቃንን ጌታቸውን ኣብቲ ሕልቕልቕ ክብሉ ስለ ዘሎ ገለ ከፋል ክወስዱ ይኽእሉ እዮም ክትብል ትኽእል ኢኻ። እሱ ግን እንታይ ዝብሎም ዘሎ ኣገዳሲ ቦታታት ብምሉ ናብ ኦሮሞ እናእተወ ነታ ሃገር ካብ ኣዲስ ኣበባ ናብ ፊንፊነ ክቕይራ ኣለዎ እናተባሃለ ብፍላይ ሓዳሽ ሪፖርት ንፅባሕ ኣቢለ ወይ ካልእ ግዜ ከምፃልኩም የዳለኹን ስለ ዘሎ እምበር እንታይ ክገብር ጀሚሩ ለይብሉ ኣቢ ናይ ኢትዮጵያ ሶቨሬን ፋንድ ዝበሃል ወይ እውን ሃብቲ ናይ ኢትዮጵያ ዝእክብ ሓደ ፋንድ ገይሩ ነይሩሲ ኣብ ትሕቲኡ እንታይ ኣቑይሙ ኣሎ ናይ ኦሮሞ ሶቨሬን ፋንድ ዝብል እቲ ናይ ኦሮሞ ድማ ነቲ ወርቂ ናይቲ ሃገር ገለ ክፋልናቱ ናብቲ ናይ ኦሮሞ ፋንድ እትይዎ ኣሎ ይበሃል ኣሎ። እዚኻ እንታይ ማለት እዩ? ከመይ ጌርካ ንኦሮሞ ትህብትን ብዋጋ ናይ ካልኦት ኣይ this is crazy ግን ናቶም ጉዳይ ስለ ዝኾነ እቲ ኩነታት ምክትታል ጥራይ ሪፖርት ኢና ክንገብሮ ንኽእል። it's very very crazy እቲ ዝካየድ ዘሎ ኩነታት። ኣብዛ ሓለፈ ሓደ ዘረባ ተዘሪቡ ነይሩ። ንሱ ድማ እዚያ ዘረባ እዚኣ ትዝክርዋ ኮይንኩም ኣብ ባይታ ከመይ ትኸይድ ከም ዘላ ክንርኢ ኢና። ሄድን በችግሩ በመንግስትም ባህሪ የኢትዮጵያ ነባራዊ ሁኔታ ለሰላማዊ ህዝባዊ እምቢተኝነት እጅግ በጣም ፈርታይል የተመቸ ነው ማለት ይቻላል። ትልቁ ችግር ያለው እኛ ላይ ነው። ይሄን ሰብረን ይቻላል ብለን ያን ማድረግ ባለመቻላችን ነው። እና ሀገረ ካውፕ የሚያሳየው የፖለቲካ ፓርቲዎች፣ ሲቪክ ማህበራት፣ ጋዜጠኞች እናንተ የመሰላችሁት ምሁራን በዚህ ረገድ ማድረግ ያለብንን ዝግጅት በአግባቡ ካደረግን እዛ ውስጥ እንዳስቀመጥኩት በ6 ሳምንት ወይም በ45 ቀን የሰላማዊ ህዝባዊ እምቢተኝነት ትግል ይሄን አምባገነን መንግስት ማንበርከክ ማሸነፍ ይቻላል። እዚ 45 መዓልቲ ንመንግስቲ ምእላይ ትብል ብጣዕሚ እያ ተሰሚዓቶም ብዙሓት እዮም ሪኣክት ዝገብሩላ ዘለው። ኩልና ተወሃሂድና እቲ ናይ ብረት ቃልሲ ጥራይ ግደፍዎ ኢሉ ህዝቢ፣ ጋዜጠኛታት፣ ምሁራትን ኩላትና ተወሃሂድና ብሓደ ደው እንድሕር ኢልና እዚ ብህዝቢ ተፀይኑ ዘሎ መንግስቲ ዕድመ ስልጣኑ ክጠፍእ ከም ዝኽእል ማንም ዝጠራጠር የለን እዩ ዝብሎም ዘሎ። ባት ኩሉ ሰብ ብሓደ ሓቢሩ ደው ክብል ክኽእል ኣለዎ እዚ ነገር እዚ ከጋጥም እንተኮይኑ እዩ ዝብል ዘሎ። እቲ ምክንያት ድማ ምናልባት ኣብዚ እቲ ህዝቢ እንታይ ይብላ ኣሎ ስምዖ። እኔ ዶክተር አብይ አህመድ እውነት በጨዋ ደንብ በህይወት ያለው አይመስለኝም። ካሉ ጠይቁልኝ ፕሊዝ፣ አለሁ በሉን። ለምን እንደዚህ እንደምን ልንገራችሁ። ወጣቱ ስራ የሆነ ነገር ካክስቱም ካጎቱም ካያቱም ምናምን ካለው ከሌለው አቅሙ ተጋግጦ የሆነ ነገር ይከፍታል። ከዛ ግብር ሌላ ታሪክ። እኔማ የአፍሪካ አህጉርን ነው መሰለኝ እንዳጠቃላይ የምንከፍለው ሌላ የኔ ምንም አማርኛ የዘብረቅረቅ ቢልባችሁ ራሱ እየወላችሁ እያስተካከላችሁ እየሰካካችሁ ስሙት። 2017 ላይ የራሴ 2 ስራ ነበረኝ። አሁን እግዚአብሔር ይመስገን አንዱን በግብር ምክንያት ዘግቼዋለሁ። እንታይ ትብል ዘላ እዛ መስኪነይቲ ጓል እንተሰሚዕኩማ ኣብይ ኣነ ብናተይ ናይ ኣብይ ኣሕመድ ደጋፊት እያ ኣክቹሊ። እንታይ ትብል ኣነ ብዝመስለኒ ኣብይ ኣሕመድ ብሂወት ዘሎ ይመስለኒ እዩ። ምክንያቱ ንዑ ወሲዶም ብካልእ ሰብ ቀይሮም ኣለዉ ባህላ እያ ትብል ኣላ። ምክንያቱ እዚ ወሪድና ዘሎ ቁጠባ ብፍጹም ክርዳእና ኣይክእልን። ንሕና ተስፋ ብውሪድና እዚ ሰብ እዚ ከጥሕነና እዩ፣ ኩነታትና ከመዓራርዮ እዩ፣ ካብ ሽግር ከውፃና ኢልና ተስፋ ዘንበርናሉ እዩ ነይሩ። ንነብሮ ዘለና ኩነታት ግን ፈፂምና ክንርድኦ ይንኽእል ኢና። ንኣቢ ክትሓሚድ ደልየትን ግን ምናልባት ኣቢ የለን ንዕኡ ወሲዶም ኣሲሮም ካልእ ሰብ ገይሮም የማሕድሩና ኸይሉ እዮም ዝብሉ ዘለዉ። ነነነ ኣቢ ሳይተጋጋኽን ምናልባት እቲ ኣገባብ ናይ ህንቢ ምባል ንኣቢ ከየቀየምካ ክኾነላ ስለ ዝደለየት እያ። እንታይ ትብል ዘላ ቀዳማይ እቲ ግብሪ ዝበሃል ዘሎ ንሕና ንኢትዮጵያ ጥራይ ዲና ንኸፍል ዘለና ወላ ናይ ሙሉእ ኣፍሪቃ ኢና ግብሪ ንኸፍል ዘለና ክርዳእኒ ካልን እያ ትብል ዘላ። ሓደ ካብቲ ኡይ ዘብሎም ዘሎ ግብሪ ካብ ቁፅፅር ወፃኢ ኮይኑ ከም ዘሎ
ስለምንታይ ከም ኮይኑ ዝብል ድማ IMF ኣብ ጎረሩ ሓኒቕዎ ስለ ዘሎ እንታይ ብለኩም ፀኒሐ ኣብ ቅድሚት ሃገር ዕዳኣ ክትከፍል ኣይከኣለት ስለምንታይ ክትከፍል ዘይከኣለት ኣታዊ ስለ ዘይብላ ኣታዊ ናታዊ ውሑድ ስለ ዝኾነ ነቲ ዝርካቡ ውሑድ ድማ ኣክንዲ ነቲ ቁጠባ ፕሮዳክቲቭሊ ወይ ንቁጠባዊ ልምዓት ዝጥቀመሉ ንውግእን ዕግርግርን ይጥቀመሉ ስለ ዘሎ ዝርካቡ ድማ ይሰርሕ የለን ትሰርሖ ዘሎ ፕሮጀክት ድማ ብዙሕ ግዜ ቫኒቲ ፕሮጀክት ይብልዎ ወይ ናይ ህውተታ ፕሮጀክት ይብልዎ ስለዚ ንሕና በዚ ኩነታት እዚ ኣዚና ኣብ ሕማቅ ኩነታት ወዲቕና ኣለና ብምባል እያ ትዛረብ ዘላ ወል ንሽተይ ስምዕዋ ኣብዚ ትዛረቦ ክልተ ትካል ነይሩኒ እቲ ሓደ ተዓፅዩ ኣምላኽ መስገን ትካላ ተዓፅዩ እኳ ኣምላኽ ይመስገን ነቲ ሓደ ተሪፉ ዝነበረ እውን ሕጂ ብዝቐረበ ዓፅዮ ኣምላኽ መስገን ተወሓደ ካብ ግብሪ ድሒና ኣለኹ እናበለት እያ ተመስግን ዘላ ዘገርም የሰጠን ንግድ ፍቃድ ራሱ ሌላ መንግስት ደግሞ ነጠቀንና በዛ ምክንያት ስራው ቆሟል ለጊዜው ስለምን እንደማወራ በእርግጠኝነት አብዛኞቻችሁ ይገባችኋል ግን እኔ አባይ ሲገደብ ተገድቦ ሲያልቅ እንኳን ደስ ያላችሁ ኢትዮጵያውያን ብለው ቲቪ ላይ ያየናቸው ዶክተር አብይ አህመድ አይመስሉኝም ጠርጥሩ እውነቴ ነው ኤአይስ ቢሆን እንዴ እሳቸው የሆነ ቦታ ታግተው ራሱ ሌላ ሰው ያስተቀ በግርም ቢሆን ሞክራለሁ ሲል ጦርነት ስንል አትወጡም እሺ የትንኖር ዓመት እሺ በቃ በግርም ቢሆን ሞክራለሁ ሲል እንዴ ወጣቱ ከሀገር ልውጣ ብሎ ፓስፖርት ሄዶ ቀጠሮ ሲይዝ 2 ዓመት እሺ በቃ በግርም ቢሆን ሞክራለሁ ሲል ጦርነት ስንል አትወጡም እሺ የትንኖር እንስራ አትሰሩም እንዴ የትንሄድ እኔ በግሌ እኔ እንደ አንድ ማራ መሪርዎም ከም ዘሎ እያ ትገልጽ ዘላ በቃ እቲ ኩነታት ወላ ኣብቲ መመረቕታ ናይቲ ዲጋ ዝተገበረ ድርኣናዮ ኣብይ ኣሕመድ ሲ ንዑ ይመስልኒ ዘሎ ኣነስ ጠርጢረ ኣለኹ ሰብ እዚ ደለ ይመስለኒ እያ ትብል ዘላ በቃ እቲ መንእሰይሲ ናበይ ከም ዝኸይድ ካብቲ ሃገር ክንወፅእ ፓስፖርት ተበልና ደይመፅእ ብገለን ተፈተንካ ውግእ ሞት ዕግርግር እቲ ቁጠባ ድማ ኣመና ከቢዱ እናበለት እዛ ቪድዮ ብዙሕ ሼር ገይሮም ማርየ ኣለኹ ኣብቲ ኩንነት ዘሎ ጫውጫውታ እዩ ብሓፈሻ ወላቶም ደገፍትና እትዮም ድምፂ ከስምዑ ጀሚሮም ዘለው ሓደ ካብቲ ዝብልዎ ዘለው እንታይ እዮም ዝብሉ ዘለው ኣብይ ኣሕመድ ምስ ሪያሊቲ ምስ ክውንነት ክትዋሰብ ኣለካ እዮም ዝብልዎ ዘለው እንታይ ይብልዎ ኣለው ውሑዳት ሰባት ጅባናቶምን ቁጠባናቶምን ንሰማይ ትኮስ ከም ዘሎ ንፈልጥ ኣለና ዝበዝሕ ህዝቢ ግን ብያትናቶምን ናብራናቶምን ኣመና ከቢድ ኣሎ ስለዚ ሃገር ናብ ብልፅግና ትኸይድ ኣላ ዝብል ህውተታ ገዲፍካ ኣብ ክውንነት ተመርኪስካ ነቲ ዘሎ ፀገም ክትቀበሎ ፈትን ይብልዎ ኣለው እቶም ደገፍትናቱን ከሎ ሪል ፕሮብለም ከም ዘሎ ኣብ ኢትዮጵያ ህዝቢ ኢትዮጵያ ኣብ ሓደጋ ወዲቑ ኣሎ ስለዚ ነዚ ናይ ስቑኢልካ ናይ ሃገር ትምዕብል ኣላ ጂዲፒ ይኸይድ ኣሎ IMF ከምዚ ኢሉ ወርልድ ባንክ ከም ዘውፅኦ 9% ዶ 8% ዶ 7% ዶ ንዓቢ ኣለና ዝብል ገዲፍካ ሰብ ናይ ብሓቂ ሽግር ገጢምዎ ኣሎ ሕቶ ናይ ህዝቢ ተቐቢልካ ንዑ ክትዕሪ ተፈቲንካ ጥራይኻ ነቲ ኩነታት ክትዕርዮ ትኽእል እናበለ ይዛረብ ኣሎ ግን እቲ ኩነታት ግን ከም ንሪኦ ዘለና ንሳቶም ኣብ ከቢድ ዝኾነ ህውተታ እዮም ዘለው እቲ ካልእ ኣብዚ እዋን እዚ ቀንዲ ኣዛረበ ኮይኑ ዘሎ ድማ ጉዳይ ናይ ትግራይ እዩ ናይ ትግራይ ድማ ናብ መን እዮም ዘልግብዎ ኦፍ ኮርስ ናብ ኤርትራ አፈወርቂ በፕሮፓጋንዳ ልሳናቸው በኩል ስለ ጦሩ አመጽ ዝምታቸውን ሰብረዋል። ከሰሞነኛው የትግራይ ጦር ሰራዊት አመጽ ጀርባ የሻዕቢያ እጅ አለበት የሚል መረጃ መውጣቱን ተከትሎ ከወደ አስመራ አንድ ምላሽ ተሰጥቷል። ምላሹ እጅግ አስደንጋጭ ሲሆን ጄኔራል ታደሰ ወረደንም ቅርቃር ውስጥ ሊከት እንደሚችል ተጠቁሟል። ይህ በእንዲህ እንዳለ ዛሬም ተቀጣጥሎ በቀጠለው አመጽ ያመጹ ወታደሮች በመንገድ ላይ ጄኔራል ምግበይን ከበው ሲያዋክቡ ታይተዋል። በትግራይ እንደ ኤርታሌ በሚፋጅ ፖለቲካ ትኩሳት እየተናጠች ትገኛለች። ከዚህ ትኩሳት ጀርባ በርካታ የውጭ ኃይሎች እጅ መኖር ደግሞ ትግራይ ለመውን ቀጽል ሎም ተከታተልቲ 6 መዓልታት ቀጽል ዘሎ ሰላማዊ ሰልፊ ሰራዊት ትግራይ ሎም ድማ መንገዲ መቀለ ዓቢ ዓዲ ተዓጽዩ አርፊድሎም አበ ከተማ ዓዲግራት ውን በተመሳሳሊ ተጋደልቲ ጥንክር ዝበሉ ሕቶታት እናስምዑ ሰላማዊ ሰልፊ እናካይዱ ውዒሎምሎም ሰልፈኛታት ሰራዊት አርማ 50 መንገዲ መቀለ ዓቢ ዓዲ ዓጽዮም ሕቶም ሃያን ጥቅማጥቅምን ተጋዳላይ ይተሓሎ ንሕና ህዝባዊ ሰራዊትና መሳርሒ ዝኾነ ፖለቲካዊ ኃይሊ አይኮናን መንግስቲ ሕቶና በህጹጽ መልሲ ሃበና ዝውል መልእክትታት አስሚዑም አሎም አበ ከተማ ዓዲግራት ውን ዋና ዓላማ ሰልፍ ሙጽኢና ማለት አሰናን ገልጽ ወራ ሐሳብና ካ ትዕበትና አስገሊጽና ኢና ታዚ ሓጎስ ገብረ መልስ ሃለው አይሃለው ብዘይገድስ ክልየ ኢለውን ተስፋ ይገብር ምክንያት ሓጎስ ገብረ ምሳና ካብ ልኾነ ልናስ ልጸንሕ ዓመት አይና አሰ اسمع معينا بممصاخو طعمي يا مسكين انا كم راح مدرسه المرس هنا ماتيو يغني اللي يون
همزيون خون لقبوا مالتيو أو قصيلا أوزن لهم ولد محارسة يا نسوهم ولدنا هواتنا يهم مالتيو تحس تفكرنا لا كفتات نراهم ما ورغنيهم يهم أكلت النوار كفتاتيو مالتيو سلازي كافتا الجمرنا لساعة كات هذي ياو عاتيناكم من من قدي بزح صراحة كليكم نيرفون تليو برقتون بسمتي خان خير بزح صراحتي مثلا لو ما أنت قدام عالت قداقة أيون ساعة عارفين على عراقة مالتيو أنقلات عيناكم هنا لذي مغنيات دحين صوم وشتغل تفوتوهم إحنا لا جلسنا ينورنا حساوون سبيع الموت خان تخليهم بس مغنيات نحنا عالات فرساوي سحابرة عاوزيا مدرخ مالتيو እዚ ትሪእዎ ዘለኹም ናይ ብሓቂ እቲ ኩነታት ናይ ትግራይ ኣብ ከመይ ዝበለ ቀውሲ ኣትዩ ከም ዘሎ ኢና ንርኢ ዘለና ፅርግያታት ተዓፅዩ ብኩሉ መንገዲ ድማ ከም ትሪእዎ ዘለኹም ውሽጣዊ ድራማ ዝፈጠሮ እዩ ዝመስል እቲ ሰራዊት ደው ኢሉ TDF ዝበሃል እቲ መንእሰይ ተላዒሉ ኩነታት ኣብ ከመይ ዘሎ ከሎ ትግራይ ኣብ ሓደጋ ናይ ኩናትን ካልእን ከላ ኣብዚ ገለ ሽግር ትኸይድ ከም ዘላ ነዚ ጉዳይ እዚ ነደይ ተቆፃፂሮማ ኣቢ ተቐንዲ ክረብሓሉ ዝኽእል ምዃኑ ተሰሚዑሎም ወዲያ ዞል ኣብ ከተማ መቐለ ዝተኻይዱ ሰላማዊ ሰልፊ ጉድኣት ተጋደልቲ እውን ህዝቢ ቀደምና ግድ ኮይንስ ተንፀገም ከይፍታሕ ኣብ መንጎ ኣትዮም ኣዲስ ኣበባ ኮይኖም ዝለኣኽዎም ሓውራት ሕማቅ ተስፋ ዘቑርፅ ሰራዊት ሰልፍ ክገብር መሕፈሪ ኣይከኣልን እፁይ ብዓለም ኣቀፍ ብሃገር ኣቀፍ ብትግራይ ኣይከኣልን ኣለበለዚያ እንታይ ሰራዊት የድልዮ ዘይኸድዓኪ ህዝቢ ክዕምፅ በዓል ሃፍቲ ክዕምፅ ወይ ከዓ መንግስቲ ክዕምፅ እንታይ ይውደል ናይ ብሓቂ ኣብ ትግራይ ዘሎ ኩነታት ካበይ ዝብገስ ከም ዝኾነ በዚህ ካትፈልጥ ከነተሓዞ ምንታይ ረዳ ዝምራሕ ውድብ ስምረት ፖለቲካዊ ምንቅስቃስ ከም ዝጀመረ ሓቢሩ ውድብ ስምረት ንህልው ፖለቲካዊ ኩነታት ትግራይን ኣብ ውሽጣዊ ዓቕምታቱን ኣወዳድባ ኣባላቱን መኺሩ ፖለቲካዊ ስብእንኡ ብምጥንኻር ናብ ቀጻሊ ብርኪ ዘሰጋግር ስራሕ ከም ዝወገነ ኣፍሊጡ ከም ትሪእዎ ዘለኹም ኣብ ትግራይ ሓዊ ወይ ከዓ ድራማ ፈጢርካ ንስኻ ፖለቲካዊ ገስጋስካ ተበግስ ማለት እዩ እዚ ድማ እቲ ንሪኦ ዘለና ብልሕድ ኢና ክንብሎ ወላ ሽጣራ ዲኻ ክትብሎ ናይ ብሓቂ ዘተሓሳስብ ኩነታት ማለት እዩ ግን እቲ ኩነታት ነዚ ይመስል ትግራይ ኣብ ኣዝዩ ኣገዳሲ ብድሆ ከም ዘላ ኢና ንርኢ ዘለና ነዚ ብድሆ እዚ ከም ጥቕሚኡ ዝሓለፈ እንተሰጊሮ እሞ then they are lucky because መፃኢ ናቶም ኣብዚ ክምርኮስ ምክንያቱ ነዚ ኩነታት እዚ እንተደይሰጊርካ ኣብይ ኣሕመድ ካልእ ነገር ይመዲብሎም ዘሎ ከም በዓል ብርሃን ልፍዓተይ ከም ዝብልዎ ሰራዊቱ የፀጋዓሎም ከም ዘለዎን ካልኦት ስጉምትታት ክህሉ ከም ዝኽእልን እታ ቀንዲ ክገብራ ዝኽእል ድማ ኣወል ስዒድ እውን ፅቡቅ ጌር ነጊርዎም እዩ እቲ ታደሰ ወረደ ከዘናግዓኩም እዩ ኮለል ከብለኩም እዩ ኣብይ ኣሕመድ ድማ ብማሕበራቱ ገይሩ መስማር ክእትወልኩም ክፍትን እዩ እናበለ ይዛረብ ኩሉ እዚ ንሪኦ ዘለና ናይ ብሓቂ ዘተሓሳስብ እዩ ተጋሩ ንዕዖም ዝምልከት ስለ ዝኾነ ናብኡ ክንሓልፍ ኢና ናብ ኤርትራ ኣብ ፖለቲካዊ ድራማ ዝብሎ ኣነ ናብኡ ክንሰግር ኢና እስከ ሓንቲ ክልተ ክንርኢ ኢና ቅድሚኣ ግን ኦኬ ሓንቲ ክልተ ክሪአኩም ኣብዚያ እስከ ስምዑለይ ኣብ ኣስመራ ዘሎ ማፍያ እንተደኣልዩልና ዓቢ ንሱ ብዙሕ ውዕለት ኢና ዋላ ንዓሰብ ጥራሕ ይሓዛ ንዓሰብ ጥራሕ እንተተሒዝዋ ኣብቲ ሕብረተሰብ ከምፅኦ ዝኽእል ስነ ኣእምሮ ንሱ የገድሰና ይንዓና ዓሰብ እንድሕር ሒዝዋ ዓቢ ኣብቲ ውሽጢ ናይቲ ኣነ ክነግረካ እቲ ሕብረተሰብ ብውሽጢ ክሰዓር ዘለዎ ተኣንነቱ እቲ ናይ ሓሶት ትዕቢቱ ገለመለ ንሱ ፋሕ ብትን ክብል ኣለዎ ንኡ ፋሕ ብትን እንተኢልና ዓቢ ንሕና ያበላሹት ኢትዮጵያ ላይ እነሱ ናቸው። ስለዚህ ኢትዮጵያ ለቫኬሽን ለምንድን ነው የሚሄዱት? ምን ስላለ? ኢትዮጵያ ላይ የሚዘረፍ ነገር ስላለ፣ ኢትዮጵያን ማጥፋት ስለሚፈለግ፣ ኢትዮጵያ ላይ የሚሰልሉት ነገር ስላለ እንጂ ስንት ቦታ እያለ ኢትዮጵያ ወደውን ነው የሚመጡት። ኢትዮጵያ ወደ That's good. That's good. Keep that spirit. I like this. እንታይ ዝብል ዘሎ ኤርትራውያን እንታይ ክገብሩ ኢትዮጵያ ዝኸዱ you're right. You're really right. There's no reason. ኤርትራውያን ኢትዮጵያ ክኸዱ ዝኽእሉ real ኤርትራዊ ኣብዚያ ደረጃ እዚያ ተቐደም ጎረባብትና ኢኹም. So anybody can go anywhere. ዓቕምኻ ስለ ዘለና እንዲና ንኸይድ ዓቕሚ እንተለካ ኢኻ ትኸይድ እኮ ምክንያቱ መብዛሕትኡ ሰብ ናይ ነፋሪ ቲኬት ቆሪፁ ቫኬሽን ሆቴል ሒዙ ዝኸይድ ፋይን ኣብዚያ ሕጂ ደረጃ ግን ሂዝ ራይት ኤርትራዊ ናብ ኢትዮጵያ ዘኸይድ እንታይ ምክንያት ኣለዎ Yeah, you're right. I agree with you. نمجمري أبزي مسوي سامع الله أنا. إيرتراوي has no reason أبزي وانزين إثيوبيا كخيد انترفو شجر كركب بعثاتهم دما
ልክዕ ከምዚ ዓይነት ኣጠማምታ ክህልዎም ካብ ንቡር እዩ ስለምንታይ ኢና ንብል ዘለና ምክንያቱ ንሳቶም ኩናት ይውጁ ኣለዉ ኩናት ኣብ ዝእወጀሉ ዘሎ ናብ ኤርትራ ገፁ ወራር ከካይድ ልኡላውነት ክደፍር ኣብ ዝኸይድ ዘሎ ኤርትራዊ እናበለ ናብኡ ዝኸይድ ተረኺቡ ስለያ እዮም ክብልዎ ኦፍኮርስ ወይ ምሩኺ ኢኻ ወይ ስለያ ኢኻ ሓድዩ ኢኻ ክትከውን ትኽእል ንዓታቶም ከም ፀላኢ ኣቐሚጦም ካለዉ ንስኻ ግን ምዕንጅሉ ስለ ዝኾንካ ናብኡ ትኸይድ ኣለኻ ናብ እንታይ ብሎ ላምሲ ምስ ሓራዲኣ ከም ዝብልዎ ክሓርዱኻን ቀትሉኻን ኣብ ዝኽእሉ ክትከይድ ትደሊ ኣለኻ ንሳቶም ብቓላቶም ይነግሩካ ኣለዉ እቲ በዓል ቆቢዕ ሲ ኣይ ለቢመ ኢሉሲ ክእምኖ እዩ ዝፍትን ስለምንታይ ከምኡ ትገብር ኣለኻ ከምኡ ኮ ክኸውን ኣይግብኦ እናበለ ክእምኖ እዩ ዝፍትን ክሬዚ ንሳቶም ግን የተለዩ እቶም ካልኦት ተቃወምቲ ክትሰምዕዎም ፀኒሕኩም እዮም ኢትስ አ ጌም ኣክቹሊ በዚ ስምዕዎ እንታይ ብል ፀኒሑ ስለዚ እቲ ዮናስ ዝተዛረቦ ንዓይ መልሲ ነበረን ወይ ነቲ ኣነ ዝበልክዎ መልሲ ነበረን ኣነ ዝብል ዘለኹ ኣብ ሓሳዊ እዩ ኣብ መዳናገር እዩ ኣብ ኩሉ ሕማቕ ነገር እዩ ግን እንተገደደ ንባዕሉ ክብል እንተዳ ነዛ ሻዕብያ ትበሃል ካንሰር እንተዳ ኣልዩልና ልዕሊኣ ኣይንሓቶን ኢና ንሕና ዳሕራይ ምስኡ ከመይ ጌርና ዲል ንገብር ካልእ ሕቶ እዩ ንሱ ፋፋ እናበላዕካስ ዲል ክትገብር who are you ኣብይ ዓመት ቀዳይ ነገር ሓይሊ የብሉ እንተድሉ ዓዲ መረጋግየ ካልኣይ ድማ ክሳዕ ክንደይ ጥፍሽና ኣጋጢሙ ከም ዘሎ በዚ ካትርኢ ሓደ ልኡላውነት ናይ ሃገር ክደፍር ሃገር ከኣልየ ነቲ ኣፍልጦ ዝሃብኮ ክስሕበየ ንዝብል ዘሎ ኪጥራይ ድሓን እዚኦም ሰባት እዚኣቶም ብዙሕ ግዜ ተባሂሎም እንዲኦም ቁማር እዮም ዝፃወቱ ዘለዉ ግን ቁማር ክትፃወት ኮ ገንዘብ ክህልወካ ኣሎ ዘይብልካ ምዃንካ እንተፈሊጡ ዝፃወተካ ሰብ እውን የለን ኣብቲ ፀወታ እውን ኣይእትውኻን እዩ እዚኦም ሰባት እዚኣቶም they have nothing ቆልዓን ስለ ዘይብሎም they can talk እቲ ዘረባ ግን ፅቡቕ እዩ ምክንያቱ ሰነድ እዚ ስባዕ ንግሆ ብዛዕባ ኤርትራ ንግደስ ኢና ክብሉካ የብሎምን ንነዊሕ እዋን እንዲ እቲ ዲሞክራሲ ዶ ፍትሒ ዶ ንህዝቢ ኤርትራ ዝብል ምስተፈላለየ በዓል እዚ ምስ ትግራይ ኮይኖም ንትግራይ ዘሚሮም እዮም ህወሓት ፅምዶም ዝጀመረት ድማ ማዓኮሮም ተሃሪሞም ከይዶም ናብ ኣቢ ድማ ናልኩም ኣቢ ኣቢኻ ሕጂ ገለ እንተገይሩ maybe ንኬንያ ድዮም ክኸዱ ንሶማል ድዮም ካዱ ኣብና አይድያ እንታይ ኻ ግን ትርኢ ኤርትራስ ዕድለኛ እያ ምክንያቱ ሪል ፀላእቲ ናታ ወይ እውን እቶም ሓደጋ ክእትውዋ ዝኽእሉ ባስትድ እዮም ዝኾኑ ቅድሚ ዝኾነ ይኹን ኣብ ባይታ ለውጡ ክገብሩ ምፍታኖም ባዕሎም እዮም ባስትድ ዝኾኑ ወይ ከዓ ይኽሽዑ ዝተኸሽዐ ሰብ ድማ እታ ዝነበረቶ ሬፑቴሽን ዝነበረቶ ኩነታት ከምዚኣ ጌርካ እቲ ሰብ ኣብኡ ከሎ ኣብ ዝኾነ ይኹን ቁማር ከይኣተዎ ከሎ ነቲ ኩነታቶም ነቲ ተሪፉ ዝነበረ ሓደ ውሑድ ዝስዕቦም ዝነበረ ዕላሞም ይነግርዎ ኣለዉ ኣብይ ኣሕመድ ልኡላውነት ናይ ኤርትራ ክድምስስ ዝኽእል እዩ ሓሰብ ወሲዱ ወላ እንተተረፈና እዩ ዝብል ዘሎ now we know what he want ማለት ብቀደሙ ፍሉጥ እንዲ ነይሩ ኤርትራውያን ክድምሰሱሎም ሚልዮናት ክቕተሉሎም ጀኖሳይድ እውን ክፍፀም እንተድኽእል እውን ፀገም የብሉን ዝብል ዝነበረ ሰብ ስለ ዝኾነ ናይ በዓል እዚ ገበናት ክንድምንታይ እናዓበየ ይኸይድ ከም ዘሎ ንሕና ድማ ኣብቲ ዶኩመንቴሽን ኢና ንተሓባበር ዘለና ሓንቲ ግን ነይራ ደስ ዝበለትኒ ዘረባ ንዓቅበኩም እየ ክልተ ሰለስተ እውን ኣለዋ ኣነ ግን መጀመርያ ነዛ ዘረባ እዚኣ let's start with this one ሓንቲ ነቶም ጠንቋሎኻ ፍትሑለይ ክትብሎም ዘለካ ምስጢር ድማ ክነግረካ ፕሬዚደንት ኢሳያስ ኣፈወርቂ ኣብ ገዙ ካብ ዝኹሉን መራሕቲ ሃገራት ክወሃብ ዝኽእልን ዝግባእን ገጸ በረኸት ንምንታይ ፈልዩ ናይ ባሕሪ ቅብኣ ሂቡካ ኣፍታሓዮ እታ ያለኹ እዩ ነይሩ ትርጉሙ ካዝ መጻእካያ ኣጀንዳ ኢማራት ፈሊጠ ያለኹ እዩ ነይሩ ትርጉሙ ነዚ መረጋገፂ ክኾነካ እቶም ተሓቶም ዘለኻ ናይ ክልተ ማያት መራሕቲ ንዓኻ ባዴላ ናይ ድንሽ ሰቒሎም ዝቆለውልካ ሜላ ተመሳሳልነቱ ዝተውዕለሉ ኣብዚ ወላ ቃውማት መድረኽ ተመሳሳልነቱ ረኣዮ ኣቢቹ السيسي يمحلك ايزولو ترجمها اسمعيها والله لن نقوم باي ضرر محل الله زخونه هاسيا نامنا يقبص ما ياتكي يورد إسياس يوها مكا يزولو تقال اسمعيها وانا ذكر نجر دحرالو وكيل نسخات مرحله እዞም ዓርሞሽሽ መራሕቲ ኣባዴላ ናይ ድንሽ ሰኺሎም እዮም ዝኸሉ ኻዘለዉ ክልቲኦም ብዘይከል ዓለም ብርዝን ዝበለ ኣቀራርቦም እዮም ዝፍለጡ ኣብ ኣቢቹ መሽረፈት በፂሖም ግን ረኣይዎት ምምስሳል ናይ ምኩራት ፖለቲከኛታት ኣቃልዋ ዕሸል ድማ ይበሃል እዚ ኣቢቹ መጋጥም ትኻፍለት ኣልሲሲ ከምዚ ኢሉ ከምዋዛ ምስ ብሓፈሻ እዛ ንሪኣ ዘለና እዚኦም ኣብይ በፃሕና ተልመደን ክንሪኦ ከለና እንታይ ከም ዝመስል ንኽብለኩም ኢለ ግን ነዚኦም በዓል እዚ ዝኣመሰሉ ሓንቲ ከይሓዙ ብሃገር ዝቋመሩ የመን ትበሃል ሃገር ኣላ ኣብዚ ጎረቤትና ፌይልድ ስቴት እያ እስከ እንታይ ፍሊ እቶም
بهاجر زي حسون بهاجر زي حسون نقولون سواسي انت يفل اليوم أبز بزح كنبل نخيل عندنا أنا بزرد عن جن تايو أمونغو نزامن كايم رأين أمونغو نتريو مأمان زلو فلليو اسك أبرها ليزيا وكم مثيل كحجي أبريمو نابنت عواته أب عصر جاته سوسان حدن أميدا إرتراب أدال كيدو كتوكسن كله أب سوسان حدن كوني نتاتي سان حدن زلا إرتراب بأمنت سلزرعي نت زرعي كونن زأمنو نيرو نتا زأمنا إرترا يزرع نيرو بأمنت زرعي إرترا نيراتو تسعن حدن زنبرت نعا سلزرعي بأمنت تسعن سوسان حدن توكيسو امبر أفتز نبورو خونتاتكو معات تتصابو نيرو حدا نقولك إيو ويوحدات نعود مسلو سبات يمي رمو دحر نخمي عينت بدرجة منقستي بزلعال مسحات صاوينو مستصوارو مسراويتو نزخول نقرسي حدا ولك أسب تسئلو أنا نزي كوغوت ما ينتهيلكو نمعات سب صلالي قن تاي نسيلك أبزن أقرب من قد خان تاي دريكا لكات دعمان كاي نقرسي كافت بقبر زولو ترئيسي عب مالتي تزعمان كايس نتن قبر زولو نتي زرق نقر تسعروس يخلق كامالتي سلازي أتوم بهاجر زحاسون ولهم لنا سبات نتا بأمنة زرقوا إرترا لاتهم أنا نسخان ونقول نتا بأمنة نري إرترا نرى أنا إنا نكالس دون بالزلنا كله عوشتر له أبدأ جزله حزب إرترا مالته بأمنة زرقوا إرترا لا دقوا بسلام وفيرو بسلام زقت ولا دقوا بتمرتي عبيهم نتهاجر زقون لا كل سلامة خبز زلوا ب300 مليون اتصف قرابة تازير بشوا حياة زقونة هاجر بأمنة نرقلنا سلازم نزع بأمنة زرعنا إيرترا نركب الله عين نركب الله بزيه قدس نحينا نقدرنا وتم بهاجر زي حسب سوات جن نتزر إيوهم زعمنو أنت يا خاطر إزلها بسنك نايت قطوة مالسي ناي الجدا ويكالوت صاحبينا بزمصو قطوة وتتصعنو نايت حزبي عبي نعير إيوه سلازم تهاجر نعم ولا حنت نجار يكونت بهاجر حسبي كلنا نايت نتزر إيوه دلوا يوم دامنو ليش لا ليش بزي مهلاوان نتا تصبح نجو لعل تصحي تدمق إرتراي يكونن بأمن زر إيوه دلوا نتا ليش زي بالله حجز تسلمت إرتراي يمدر إيوه دلوا أو علم كأنتي مثيل كحساب يسار حساب السعر اللي مغنيات كأنت شبط أبناء دليلها أو 10 جاءت وسان جاءت وي 7 عامة مرات نحن علامنا إلهم كوانا بفرق عدم زنوسو زغدو نتحتي لك 10 شمونت 10 جاءت عامة أبجعة أو إيشوخ شو عات شمونت زغدو نحن علامنا نزبل تاريخ وماني زرباناتو أب أرارات كتكون كسمعوا تقوليهم ناي بحكي بقع زخونة سنة مبنيات رادي يكون سلبام بسول زل على نقحات زلوا نمن سينير ترى ما زل على حجرة ونقحات كهب زخل مسات زخونة زربا زخونة وانكتو سخلو زي تخلي really رأينا يحجر زخونة في وقت كون رأينا كانت تزل كام سناخلات حليف كانت ديت أميتكا صراحة له مغنياتون يبلكان سلزي ناي بحكي أتي زبها زلوا مجمريا ترأينا يتهاجر كرأي كخلالو كل يرتراو تابقون هاجر دويل زلو أجماس لزي ريكونن ويون تابي يرتراو خين زمكت زلو أجمات دينو برومون زي حممو خين يكونن تايدا نزم السجر كاكمس نزخل أنا بركتو جبرال لأن نابله تسفاي زخيت كل جزية تاع ريفرنس بوينت زتك أما لا يرتراو دما قدلنا يرترايو قدلنا يرترا برخاتات زي مقبل معين زي زخونه يكون لكن دزعمت كتك على سكالها هذا ولع زبالة لوتشي كينو تي قدمي خازلو غوبو كترئس لزخال كامبر تي هيوات تنتعر تربيم كايو لحانت معلتون كتنبراي تخلنيغا زخونه اي بحق بقع زخونه زربان بسولن مهارن مساتن زخونه علالي كيتكم سمعوا كبلكم يدلي قرارات انترتينمنت لكم رايو كدغفو زغبون كيلاتا سلو زخونه تعرجخ قبرلنا تخينون دغفو لايك غبرو شير غبرو ريتوكم حسابكم ابو غدفو ابزون غدفو نابلا زي هنغتكم